سلام طعنان نخلهم تخاتلتي يكون اندابلكو نابناي لمعنت مدبي كاتو أوناي لمعنتي مدبي كم تلمود نعهم نتخاتلتي يمهريو إلى حسبكو مدب حيزلكم متسيله ناي لمعنتي مدبي زلعلو كابتو تاوركب مرحاق أمتلخم أبتعناكم زسعبو نجرات كنرينا بفلاي متلخم دون خيبل نايتو تاوركب سمعتكم نختفق إيرلي جاكوليشن ويدما قلتفكا أناي مفساس أقم كسعبلكم ون زخئليو نزيو من كالوت كابصوتاو ركب سلازرحاكم كغاطمكم زخيل صقامات كنرينا سكاب ناي مدبي فصامه حبيركم نصنحو نزي channel حدش زخونكم سبسكرايب بمغبارن نتاناي دول ملكت حند شعب بمكان سفلاليو ناي صوتاو ركب ناي طعنا كمون ناي حدارن ناي فقرن هيوت انفورميشن ترغبلو channel سدرا نختكونو بخبري نحتت مدبنا نابزحات سبات بصحو بزحات احواتنا تمهرتي نخوسدلو لايك غيركم جمرو سدرا نسخونكم مني ندامسغنكو مدبي كملس حد دقانستيو ننوح جزء كاب صوتاو ركب انترحيقنا دنقلنانا يملس يوزبل استقاقي عردادا زلوان دقانستيو اللوا ازي استقاقي عردادا ايو دنقلناي كملس اللي يخقليو الكنتراح كاب صوتاو ركب مرحاق عدلاي كونن صوتاو ركب ناي ودسب سقاوي سميتن دليتن سلازخونا نزيلة نبزح جزء كابصوتاو ركب انتريحقنا انتاي كسعبلنا خمز خقل كنري اتقدامي نريو عمونغو فقرات عمونغو سب حدار زي مدللاي سمعيت نخسمعكم زقبريو صوتاو ركب تفتصمو زنبركم سب حدارن فقراتن صوتاو ركبكم بستفلاليو مخنياتات انتا قواريسكمو كابصوتاو ركب ننوح جزء انتريحكم حديكم زي تدلاينت سمعيت كسمعكم يجمريو بقى اصليئيو مالت ديو اصليئيا مالت ديو ازبل حساب ناب أمركم يمتصيو إذا دما نناي حدار هيوتكم نفقركم نفاس كأتو زخيل حداقينيا نغيريو مييت دما كابز عينت سقم كوصكم زخيل بلوس مفتحيو أمو تماعيتو إذن كابزو تاوركب نخترحقو زقابركم زلو سقمات كمناي سرح ساطي دخام إذن أمونغوكم زلو قونس ونكخوون سلازخيل مييت بلوس مفتحيو أمبل كالأي نريو كابصوتاو ركب ننوح جزء انتريحكم كقاتمكم زخيل صقم دما مثلو دوناي زيمبال صقم ناي مقلع عدلكم بعصفي كوسخو زخيليو بناي أمريكان جورنال اوف ميديسن زوصا مصنعتي كم زحبرو ننوح جزء كابصوتاو ركب مرحاق عبدك تبعتيو مثلهم قلطيفو نخيتس كغبر يخيليو ات مصنعتي كم زحبرو سبورتاوي اكسرسايز نسونتنا طنكاره كم زهبنا بتدغاغامي صوتاو كب مفتصام دما ناي مثلو ጨዋዳታት ንኸይደኽሙ ይገብርዩ ይብል እትመጽናዕቲ ካብ ጾታው ርክብ ንነዊሕ ግዜ ዝረሓቁ ሰባት ካብቶም ጾታው ርክብ ኣብዚሖም ዝፍጽሙ ሰባት ናይ መትሎ ደው ናይ ዘይምባል ጸገም ናይ ምቅላዕ ዕድሎም ዝሰፍሐዩ ይብል እትመጽናዕቲ ስለዝኾነ እቲ ካልኣይ ንነዊሕ ግዜ ካብ ጾታው ርክብ ምርሓቅኩም ከስዕበልኩም ዝኽእል ጸገም እንታይ እዩ ናይ መትሎ ደው ናይ ዘይምባል ጸገም እዩ أمبل سالساين ريو كابصوتاو ركب كنرحق انتلنا زقاتمنا ጸገም ድማ نسترس ديبريشن ጭንቀት የጋድዶዩ ጾታው ركب ኣብትፍጽሙሉ ግዜ ኦክሲቶሲንን ኢንዶርፊንን ዝበሃሉ ሆርሞናት ይፍልፈሉ እዮም እዚኦም ድማ ፍትሕ ንኽንብል ደስ ንኽብለና ይገብሩ እዮም ብተጻራሪኡ ድማ ንነዊሕ ግዜ ጾታው ركب ከይፈጸሙ ዝጸንሑ ሰባት ካብቶም ኣብዚሖም ጾታው ركب ዝፍጽሙ ሰባት ኣብ ሰብ ዝበዝሖ ቀሪቦም ክዛረቡ እንተለው ጭንቀቶም ስትረሶም ይበዝሕ እዩ ብተመሳሳሊ ድማ ቅድሚ ጾታው ርክብ ምንኽኻ ምትሕስሳይ ኮርቲሶል ዝበሃል ናይ ጭንቀት ስትረስ ሆርሞን ይቕነሰልና እዩ ስለዚ ድማ ካብ ስትረስ ጭንቀት ናፃ ይገብርና እዩ ካብ ጾታው ርክብ ዝርሓቁ ንነዊሕ ግዜ ጾታው ርክብ ዘይፈጸሙ ሰባት ድማ ንስትረስ ጭንቀት ዲፕሬሽን ተቃልዓቲ እዮም أمبل سالساين ريو كابصوتاو ركب ننوح جزء انتريحقنا زسعبلنا ጸገም ድማ early ejaculation ወይ ድማ ቀልጢፍካ ናይ ምፍሳስ ጸገም እዩ ከም ተቀድም ኢለ ዝሓበርኩልኩም ጾታው ርክብ ንናይ መትሎ ጨዋዳታት ጥንካረ ብጣዕሚ ኣገዳሲ እዩ ጨዋዳታት መትሎ እንተተሪሮም ድማ መትሎ በቀሊሉ ደው ንኽብልን ደው ኢሉ ንነዊሕ ደቃይቅ ከይፍሰሰ ንኽጸንሕ ናይ ጨዋዳታት ትረት እውን ብጣዕሚ ኣገዳሲ እዩ ካብ ጾታው ርክብ ንነዊሕ ግዜ እንተሪሕ حكم دما ጨዋዳታት መትሎኹም እንዳደኸሙ ብምኻድ ቀልጢፍካ ናይ ምፍሳስ ጸገም ናይ ምቅላዕ ዕድልኩም እንዳሰፈሐ ይኸይድ እዩ
ኣብ መበል ራብዓይ ንሪኦ ካብ ጾታዊ ርክብ ምርሓቕና ዘምፀልና ሳዕቤን ድማ ንሰዓልን ተመሳሰልቲ ሕማማት ናይ ምቅላዕ ዕድልና ዝሰፍሐ እዩ ዝኸውን። ኣብ ኣሜሪካ ፔንሲልቫንያ ዌክስ ባር ዩኒቨርሲቲ ብዝተገበረ መጽናዕቲ ጾታዊ ርክብ ብሰሙን ሓደ ግዜ ወይ ድማ ክልተ ግዜ ምፍጻም ኢሞግሎቢን ኤአይጂኤ ብ30% ከም ዝውስኽ ሓቢሮም እዮም። እዚ ኢሞግሎቢን ኤአይጂኤ ንሕማም ንምክልኻል ቅድሚት ከም ወታደር ደው ዝብሉ እዮም። ብተጻራሪኡ ድማ ጾታዊ ርክብ ዘይምፍጻም ነዚ የስእነና እዩ። ስለዝኾነ ድማ ብቐሊሉ ብሰዓልን ተመሳሰልቲ ሕማማት ናይ ምቅላዕ ዕድልና ዝሰፍሐ እዩ ዝኸውን። ኣብ መበል 50 ንሪኦ ካብ ጾታዊ ርክብ ምርሓቕ ዘስዕቦ ድማ ኣብ ደቂ ኣንስትዮ ዘጋጥም ፀገም እዩ። እዚ ድማ ኣብ ብልዕትኽን ከባቢ ራሕሲ ንኸይህልው ዝገብር እዩ። ካብ ጾታዊ ርክብ እንተሪሕክን ኣብ ብልዕትኽን ራሕሲ ኣይህልውን፣ ብልዕትኽን ይነቅጽ እዩ። እዚ ድማ ጾታዊ ርክብ ክትፍጽማ እንተለኽን መትሎ ከኣቱ ክወፅእ እንተሎ ቃንዛ ንኽስምዕክንን ናብ ናይ ጾታዊ ርክብ ናይ ዕግበት ፀግዒ ንኸይትበጽሓን ዝገብር እዩ። ናይ ብልዕቲ ምድራቕ ክፍታሕ ዝኽእል ብባዕሉ ብጾታዊ ርክብ እዩ። ደጋጊምክን ጾታዊ ርክብ እንተፈጺምክን ብልዕትኽን ራሕሲ ከፍልፍል ይጅምር እዩ። እዚ ድማ ኣብ እዋን ጾታዊ ርክብ ቃንዛ ንኸይስምዐክን ይከላኸለልክን እዩ። ናብ ናይ ጾታዊ ርክብ ዕግበት ድማ ብቐሊሉ ንኽትበጽሓ ዝሕግዘክን እዩ። እስካብ ሕዚ ዝረኣናዮም ካብ ጾታዊ ርክብ ስለ ዝረሓቕና ከጋጥሙና ዝኽእሉ ሳዕቤናት እዮም። ጾታዊ ርክብ ብዙሓት ጥቕምታት ይህበና እዩ። ካብ ሕማም ልቢ ዝከላኸለና፣ ካብ ጸቕጢ ደም ዘርሕቐና እውን እዩ። ካብዚ ብተወሳኺ ድማ ጾታዊ ርክብ ኣብዚሕኩም ፈጺምኩም ናይ ዘርኢ ፍረ ፈሳሲ ወይ ድማ ስፐርም ንብሎ ተፍስሱ ደቂ ተባዕትዮ ካብ ጾታዊ ርክብ ዘይፍጽሙ ደቂ ተባዕትዮ ንፕሮስቴት ካንሰር ናይ ምቅላዕ ዕድልኩም ዝነኣሰ ከም ዝኾነ መጽናዕትታት ይሕብሩ እዮም። ኣብ 2016 ዝተገበረ መጽናዕቲ ብሓደ ወርሒ 21 ግዜ ስፐርም ዘፍስሱ ደቂ ተባዕትዮ ብወርሒ ካብ 4 እስካብ 7 ግዜ ካብ ዘፍስሱ ደቂ ተባዕትዮ ብፕሮስቴት ካንሰር ናይ ምቅላዕ ዕድሎም ዝነኣሰ እዩ። ንደቂ ኣንስትዮ ድማ ፐልቢክ ፍሎር ዝተባሃለ ጨዋዳ ብምትራር ናይ ፍሕኛኽን ስራሕ ብሉጽ ንኽኸውን ይሕግዘክን እዩ። ሽንቲ ናይ መሓዝ ፀገም ይከላኸለልክን እዩ። ሓደ ደቂ ኣንስትዮ ሽንቲ ዘምልጠን ደቂ ኣንስትዮ ኣለዋ። እዚ ድማ በዞም ጨዋዳታት ምትራር ክመሓየሽ ዝኽእል ፀገም እዩ። ጾታዊ ርክብ ድማ ነዚ ብሉጽ መፍትሒ እዩ። ክነጠቓልሎ እንተለና ጾታዊ ርክብ ዝህበና ጥቕምታት ነዚ ይመስል። ካብ ጾታዊ ርክብ ንነዊሕ ግዜ እንተርሒቕና ድማ ከጋጥሙና ዝኽእሉ ሳዕቤናት ነዞም ዝረኣናዮም ይመስሉ። ኮይኑ ግና ብዝተፈላለዩ ምኽንያታት ካብ ጾታዊ ርክብ ዝረሓቅኩም፣ ንኣብነት ካብ ኣፍቃሪትኩም በዓልቲ ቤትኩም ዝተፈላለኹም፣ ኣፍቃሪት በዓልቲ ቤት ዘይብልኩም፣ ኣብ ዓዲ ስደት እትርከቡ ኣሕዋትና ኣብ ላዕሊ ዝረኣናዮም ፀገማት እንተጋጢምኩም ብኻሊእ ክፍትሑ ከም ዝኽእሉ ክትፈልጡ ኣለኩም። ካብዚ ብተወሳኺ ድማ ካብ ጾታዊ ርክብ ርሒቅኩም ንኽትነብሩ ድሌት እንተሃሊኩም እውን ክትሻቐሉ የብልኩምን። ንኹሉ ከጋጥም ዝኽእል ፀገም መፍትሒ ስለ ዘለዎ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓምትሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።